ሽጋራ እስከ ሃብኒ። ሽጋራ ሃብኒ። ንዓኻ ድዩ? ኖ፣ ኖ፣ ንዓባየይ እምበር። ስና ክትመውፀሉ ደልያስ ክማልኣላ ደልየ። ድራር ወደይ ግደፍ። ግደፍ፣ ሃየንታ ዘለዎ ዘረባ ኣይትዛረብ። ንድራር ዝኸውን ገንዘብ ዘይብሉ ሰብ ኣዲኡ ከማን ኣይትፈትዎን እያ። ንስኻ ነዲኻ ሓዊ ኮንካ ኢኻ ትልብልባ ዘለኻ። ስምዒ እንዶ ንስኺ፣ ንዓይ ትፈልጥኒ ዲኺ? ነብስኻ ኣይተታልል ዝወደይ። በቃ ኣነስ ሙሉእ መዋለይ ክብላዕ። ኣንታ ኣነስ ባዕለይ ነዛ ነብሰይ ሕንቕ ሕንቕ ኣቢለ ከጥፍኣ። ወይ ድራር ወደይ፣ ከይትጠምየኒ፣ ከይትዓርቀኒ፣ ከይትቆርኒ ሓዚለ ዕንጊለ ዘዕበኹኻ ወላዲት እኮ እየ። ግቡእኺ ስለ ዝኾነ። እንታይ ኣነ ካባኺ ክፍጠር ምርጫይ ድዩ ነይሩ? ኣንታ ኣነ ኸ ከምዛ ዓይነት ከማኻ ውላድ ክወልድ ምርጫይ ድዩ ነይሩ? ኣብዚ ዘለኻዮ ዕድመ ወርቂ ትስልመኒ ዕድመ ደኣ እምበር ወርቂ ትቕንጥጠኒ ዕድመ ኣይኮነን። ከምኡ ኣይትበሊ ትልማዘይ። ደሓር ከኣ ካብ ጽፍሪ እግርኺ ክሳብ ጸጉሪ ርእስኺ ወርቂ ብወርቂ እኮ እየ ክብረኪ ዝሓስብ። ድራር ሽኮር፣ ዕድለኛ እንዲኻ። ድሮ ምትካብ ጀሚርካ ኣለኻ። ኣነ ግን ከምዞም ኣለዉ ከምሽ ኣስመራ ተሰነይ፣ ዓሰብ ኣስመራ ገለ እናበሉ ዝነግዱ ነጋዶ እሞ ሽዑ ካብቲ ሜዳ ኤርትራ ውርድ ከይበሉ ስምን ጭዋዶ ስምን ድዱዕዶ እናበሉ ኣእዛንና ዘጽምዎ ነጋዶ ከምኦም ከይመስለኪ። ግድዓኺ እናተደፍአ ሰሓቕን ላግጽን ዝሞልቆ። ኣብቲ ገዛውትና እንዲ ገዛውታ ምሽክነይቲ ተደንግጸኒ መዓት እያ። ጥበበይ እኮ ኣብ ቡንኻ ታሪኸ። ከምኡ ገይሩ ፈጢረና ኣምላኽ እንታይ ክንገብር ኢልክና ኢኸ? ጽቡቕ ዝገበረ እንተረስዐ ነውሪ የብሉን። ምናልባት ገንዘብ ሓራ ምብላዕ ደስ ይብለኒ። ኣልማዘይ ማማየ ወላዲተይ።